سلام كرات خططلتي جامبو ميديا هاوس نلومي ጥቅምቲ 7 2018 ዓመተ ምህረት ዝሓዝናዮም ዜናታት ሒዝና ቀሪብና ኣለና ፈለማ አርስተ ዜና ከንቀድም ተመዛበልቲ ድሕንነቶም ተሓልዩ ናብ መረበቶም መምላስን ግዛታዊ ሓድነት ትግራይ ምርግጋጽን ቀዳምነት ዝውሃቦ ስራሕ ኢሎም ምክትል ፕሬዝዳንት አይተ አማኑኤል አሰፋ ኮሚሽን መጽናዕቲ ጆኖሳይድ ትግራይ ኣብ ደቂ ኣንስትዮን ኣዋልድ ትግራይን ገበን ጆኖሳይድ ገበን አንጻር ሰብኣውነትን ገበን ኩናትን ከም ዝተፈጸመ ብመጽናዕቲ አረጋጊጹ ምስ ኢትዮጵያ ዘይተስማዕምዑ አለቃሕቲ ሕጋዊ አማራጺ ከወስዱ ከም ዝኽእሉ አጠንቂቖም ኢትዮጵያ አፍ ደገ ባሕሪ ዘይብላ ምዃና ንዘይምርኣይ ብዙሓት ጀጋኑ ዓርሰ ቅትለት ፈጺሞም እዮም ክብሉ ፕሬዝዳንት ማሕበር ብሄራዊ ሰራዊት ኢትዮጵያ ገሊጾም ፕሬዝዳንት ሶማሊላንድ ኣብ ኢትዮጵያ ዝነበሮም ናይ ክልተ መዓልቲ ጻንሒት ዛዚሞም ናብ ሃገሮም ከም ዝተመለሱ ተገሊጹ ፕሬዝዳንት ግብጺ አልሲሲን ሌተናል ጀነራል አል ቡርሃንን ኣብ ዙርያ ግድብ ህዳሴ ኢትዮጵያን ቅልውላው ሱዳንን ዘትዮም ድሕሪ 2 ዓመት ዝተረኸቡ እስራኤላውያን ፍቁራት ቀልቢ ብዙሓት ስሒቦም ናይዚኦምን ካልኦትን ዝርዝር ዜና ዝዕለት ክቕጽል እዩ ንቻናልና ሼር ሰብስክራይብ ኣይትረስዑ ሰናይ ምክትታል ኮሚሽን መጽናዕቲ ጆኖሳይድ ትግራይ ኣብ ደቂ ኣንስትዮን ኣዋልድን ትግራይ ገበን ጆኖሳይድ ገበን አንጻር ሰብኣውነት ገበን ኩናት ከም ዝተፈጸመ ብመጽናዕቲ አረጋጊጹ ኮሚሽን መጽናዕቲ ጆኖሳይድ ትግራይ ኣብ ትግራይ ዝተፈጸሙ ጾታውን ጾታ መሰረት ዝገበሩ ጥቃታት አመልኪቱ ዘካየዶ መጽናዕቲ ዝሓዘ ሪፖርት ዕላው ገይሩ ርካቦታት እቲ መጽናዕቲ ከም ዘረጋግጾ ኣብ ትግራይ መጠነ ሰፊሕን ስርዓታዊ ብዝኾነ መንገድን ጾታውን ጾታ መሰረት ዝገበሩ ጥቃታት ከም ዝተፈጸሙ ዘረጋግጽ እዩ ዝበለ እቲ ኮሚሽን ገበን ጆኖሳይድ ገበን አንጻር ሰብኣውነት ገበን ኩናትን ከም ዝተፈጸመ አረጋጊጽ ኣለኹ ኢሉ እቲ መጽናዕቲ ካብ ጥቅምቲ 2013 ዓመተ ምህረት ጀሚሩ ኣብ ልዕሊ ደቂ ኣንስትዮን ኣዋልድን ትግራይ ዝተፈጸሙ ኣዝዮም ዘስካሕኩሑ ብርክታት ጥቃዓት ዝሓዘ እንትኸውን ንሽዱሽተ ዞባታት ትግራይ ዝዳህሰሰ ምዃኑ እቲ ኮሚሽን ሓቢሩ በቲ ኮሚሽን ኣብ ድሕረ ገጽ ዕላው ዝተገበረ ሪፖርት ኣብ ትግራይ ዝተፈጸመ ጆኖሳይዳዊ ጾታውን ጾታ መሰረት ዝገበረ ጥቃዓታትን ዘለዎ ስፍሓትን እንታይነት ዘምጽኦ ሳዕቤንን ብሰፊሑ ዝጽብጽብ ምዃኑ ተሓቢሩ እቲ መጽናዕቲ ጾታውን ጾታ መሰረት ዝገበሩ ጥቃዓት SGBV ንምብያን ከም IASC 2015 7 GBV IMS ዝበሉ ማዕቀፋት ኣብ ጥቕሚ ከም ዘውዓለ ሓቢሩ ኣብቲ መጽናዕቲ 481,201 ወሃብቲ ሓበሬታ ዝተሳተፉ እንትኸውን መንነትን ግደን እቲ ዓለም ለኻዊ ገበን ጆኖሳይድ ዝፈጸሙ አካላት እውን ተነጺሩ እዩ ክብል ኮሚሽን ጆኖሳይድ ትግራይ ዕላዊ ኣብ ዝገበሮ መግለጺ አመላኺቱ እቲ መጽናዕቲ ኣድላይነት ህጹጽ ፍትሒ ተሓታትነትን ግዳይ መሰረት ዝገበረ ሕዌትን ከም ዘድሊ መረጋገጽ እዩ ዝበለ እቲ ኮሚሽን ኣብ ልዕሊ ግዳያት ዝበጽሐ አካላውን ኣእምራውን ጉዳት ንምሕዋይ ገበነኛታት ተሓትት ንምግባር ዝተዋደደ ሃገራውን ዓለም ለኻዊ ዝጉምቲ ክውሰድ ድማ ጸዊዑ ተመዛበልቲ ድሕንነቶም ተሓልዩ ናብ መረበቶም መምላስን ግዛዊ ሓድነት ትግራይ ምርግጋጽን ቀዳምነት ዝውሃቦ ስራሕ ኢሎም ምክትል ፕሬዝዳንት አይተ አማኑኤል አሰፋ ምክትል ፕሬዝዳንት ግዚያዊ ምሕዳር ትግራይ አይተ አማኑኤል አሰፋ ምስ ተወከልቲ ዓለም ለኻዊ ትካላት ውድብ ሕብራት መንግስታት ተራኺቦም ኣብ ዘሳለጡ ወዘተ ከም ዝሓበርዎ ብሰንኪ ወራር ካብ መረበቶም ዝተመዛበሉ ወገናት ናብ መረበቶም መምላሶምን ግዝያዊ ሓድነት ትግራይ ብዘይ ምርግጋጹን ጸገማት ትግራይ ንምፍታሕ እንቅፋታት ኮይኑሎ ኢሎም ቤት ጽሕፈት ፕሬዝዳንት ከም ዝሓበሮ ተመዛበልቲ ነቶም ተሓልዩ ናብ መረበቶም መምላስን ግዛታዊ ሓድነት ትግራይ ምርግጋጽ ቀዳምነት ዝውሃቦ ስራሕ ዝበሉ አይተ አማኑኤል ዓለም ለኻዊ ትካላት ስምምዕነት ፕሪቶሪያ ከይተሸራረፈ ክትግበር ዝካሎም ሓገዝ ክገብሩ ጸዊዖም ተመዛበልቲ ወገናት ድሕንነቶም ተሓልዩ ናብ መረበቶም ክምለሱን ትካላት ሰብኣዊ ሓገዝ ስራሕቶም ከወግኑ ግዝያዊ ምሕዳር ትግራይ ዝገብሩ ሓገዝ አጠናኺሩ ከም ዝቕጽልውን ገሊጾም ተወከልቲ ትካል ምግቢ ዓለም ትካል ስደተኛታት ዓለም ትካል ልምዓት ውድብ ሕብራት መንግስታትን ካልኦት ዓለም ለኻዊ ትካላትን ኣብ ፍታሕ ተመዛበልትን ተመለስትን መሰረት ገይሮም ምስ ኣመራርሓ ግዝያዊ ምሕዳር ትግራይ ኣብ ዘሳለጡ ወዘተ ብተወሳኺ ኣብ ዳግመ ሕይወትን ህንጸትን ትግራይ በጽሒቶም ንምፍጻም ቁርባት ምዃኖም ገሊጾም ክብል ቤት ጽሕፈት ፕሬዝዳንት ሓቢሩ ኢትዮጵያ አፍ ደገ ባሕሪ ዘይብላ ምዃና ንዘይምርኣይ ብዙሓት ጀጋኑ ዓርሰ ቅትለት ፈጺሞም እዮም ክብሉ ፕሬዝዳንት ማሕበር ብሄራዊ ሰራዊት ኢትዮጵያ ገሊጾም ኢትዮጵያ አፍ ደገ ባሕሪ ዘይብላ ምዃና ንዘይምርኣይ ክብሉ ብሽጉጦም ዓርሰ ቅትለት ዝፈጸሙ ብዙሓት ጀጋኑ ኣለዉ ክብሉ ፕሬዝዳንት ማሕበር ብሄራዊ ሰራዊት ኢትዮጵያ ሓለቓ 50 ብርሃኑ ኣማረ ኣመላኺቶም ኢትዮጵያ አፍ ደገ ባሕሪ ዘይብላ ንኸይትኸውን ብዙሓት ዋጋ ከፊሎም እዮም ዝበሉ ሓለቓ 50 ብርሃኑ ነዚ ንዘይምርኣይ ድማ ብሽጉጦም ክሳብ ዓርሰ ቅትለት ዝፈጸሙ ጀጋኑ ኣለዉ ክብሉ ሓቢሮም እዚ ወለዶ ናይ ኢትዮጵያ ዋንነት አፍ ደገ ባሕሪ ብምምላስ ንላዕላውነታ ናይ ዝወደቆ ጀጋኑ ዓጽሚ ዕረፍቲ ንክረክብ ክገብር ኣለዎ ክብሉ ድማ ኣመላኺቶም ኢትዮጵያ መሊሳ አፍ
ደገ ባሕሪ ንኽትረክብ ንዝግበር ጻዕሪ ኩላትና ክንድግፍ ኣለና ክብሉውን ገሊጾም እቶም ፕሬዝደንት ኢትዮጵያ ኣብ ታሪኽ ንባዕዳዊ መግዛቲ ኣይንብርክኽን ዝበለት ሃገር እያ ብምባል ነጻነታውን ኣይስዓርን ኢላ ዝደምደመት ሃገር እያ ኢሎም ኣብ ሜዳ ኩናት ኣንበርኪኻ ዝሰዓረት ሃገር እናተኳስሐን ሽርሕና ተጠምጠመላ መንባራ ኣልዒሎም ካብቶም ዝተሰርሑ ሽርሕታት እቲ ሓደ ኣፍ ደገ ባሕሪ ንኽትስእን ምግባር ምዃኑውን ሓቢሮም ኣብ ዝሓለፉ ዓመታት ኢትዮጵያ ኣፍ ደገ ባሕሪ ዘይብላ ምዃና ኣብ ላዕላውነትን ኣብ ቁጠባኣን ዓብዪ ስጋት ጋሪዱ ምጽንሑውን ተዛሪቦም ኢትዮጵያ ብቀይሕ ባሕሪ 1000 ኪሎ ሜትር ዝበጽሕ ክህልው ዝኽእል ሓይሊ ባሕሪ ከም ዝነበራውን ኣዘኻኺሮም ዋንነት ኣፍ ደገ ባሕሪ ኢትዮጵያ ምርግጋጽ ህላዋ ካብ ምሕላው ተፈልዩ ዝረአ ከም ዘይኾነ መላእ ህዝቢ ክግንዘብ ከም ዝግባእ ኣገንዚቦም ክብል ጋዜጣ ፕላስ ጸብጺቡ ፕሬዝደንት ሶማሊላንድ ኣብ ኢትዮጵያ ዝነበሮም ናይ ክልተ መዓልቲ ጻንሒ ዛዚሞም ናብ ሃገሮም ከም ዝተመለሱ ተገሊጹ ፕሬዝደንት ሶማሊላንድ ዓብደል ራሕማን ኤሮ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዕጹብ ምዝታዮም ተሓቢሩ ድሕሪ ሓበራዊ ዘተ ክልቲኦም መራሕቲ ዝተዋሃበ ዕላው መግለጺ የለን ተባሂሉ ፕሬዝደንት ሶማሊላንድ ናብ ኢትዮጵያ ዝተጓዓዙ ፕሬዝደንት ሶማሊያ ሐሰን ሼኽ መሐመድ ኣብ ኢትዮጵያ ዝነበሮም ጻንሒ ዛዚሞም ድሕሪ መምላሶም ድሕሪ 24 ሰዓታት እዩ ተባሂሉ እዚ ጉዳይ ንብዙሓት መዘራረቢ ጉዳይ ኮይኑ ምቕናዩ ድማ ጸብጻባት የመላኽቱ አባል ፓርላማ ሶማሊላንድ ፕሬዝደንት ኤሮ ኣብ ኢትዮጵያን ሕብራት ዓረብ ኤሚሬትን ብዛዕባ ዝገበርዎ ዑደት ንህዝቢ ግልጽ ክገብሩ ኣብ ማሕበራዊ መራኸቢ ኤክስ ኣብ ዝጽሓፍዎ ጽሑፍ ሓቲቶም እዮም ከምዚ ዓይነት ርክብ ጉዳይ ብሄራዊ ረብሓ ብምዃኑ ግልጽ ክኸውን ይግባእ ክብሉ ድማ እቶም አባል ፓርላማ ኣተሓሳሲቦም ፕሬዝደንት ሶማሊላንድ ኤሮ ቅድሚ ናብ ኢትዮጵያ ምኻዶም ብተመሳሳሊ ኣብ ሕብራት ዓረብ ኤሚሬትስ ዑደት ከም ዘሳለጡ ይዝከር ምስ ኢትዮጵያ ዘይተስማምዑ አለቃሕቲ ሕጋዊ አማራጭ ክወስዱ ከም ዝኽእሉ አጠንቂቖም ኢትዮጵያ ኣብ እዋና ዘይኸፈለቶ ዕዳ $1 ቢልዮን ዩሮ ቦንድ ዝምልከት ኣብ መንጎ ሚኒስተር ገንዘብን ውልቀ አለቃሕትን ክካየድ ዝጸንሐ ዘተ ብዘይስምምዕ ተዛዚሙ ሚኒስተር ገንዘብ ኢትዮጵያ ኣብቲ ንመዓልታት ዝተኻየደ ዘተ ሩኡይ መምሕያሽ ከም ዝተረኣየ እኳ እንተገለጸ ኮሚቴ እቶም አለቃሕቲ ግና ሕጋዊ አማራጭ ክኽተሉ ከም ዝኽእሉ አጠንቂቖም እቲ ሚኒስተር ኩነታት ኣከፋፍላ ልቓሕ ንምስትኽኻል ክካየድ ዝጸንሐ ዘተ ብዘይስምምዕ ከም ዝተዛዘመ 4 ጥቅምቲ 2018 ቆጻጽራ ግዕዝ ኣፍሊጡሎ ካብ 15 መስከረም ክሳብ 3 ጥቅምቲ 2018 ቆጻጽራ ግዕዝ ዝተኻየደ እቲ ዘተ ግዘ ገደብ ተቐሚጡሉ ዝተኻየደ እዩ ክብል ጸብጻብ ቢቢሲ ኣመላኺቱ ኢትዮጵያ 6.625 ሚእታዊ ዓመታዊ ወለድ ዝኽፈሎን ኣብ ውሽጢ 10 ዓመት ሙሉእ ብምሉእ ዝምለስ ቦንድ $1 ቢልዮን ንመሸጣ ዘቕረበት ኣብ 2007 እዩ ነይሩ መንግስቲ ሃገር ኣብ ዓመት ክልተ ግዜ ኣብ ሓምለን ታሕሳስን ክኸፈል ተጽቢት ዝግበሮ ወለድ ካብ 2015 ክኸፍል እኳ እንተጸንሐ ካብ ታሕሳስ 2016 ጀሚሩ ግና ነዚ ግዴትኡ ኣይተዋጸአን ይብል ነዚ ጠሚቱ ዝወፀ ጸብጻብ ብተወሳኺ እቲ ቦንድ ኣብ 2017 ሙሉእ ብምሉእ ክምለስ እኳ እንተነበሮ ሕዝውን ኣይተፈጸመን ተባሂሉ ኢትዮጵያ እቲ ቦንድ ኣብ ዝምለሰሉ ኩነታትን ተዛመድቲ ጉዳያትን ምስ መስተኻኸሊ ክግበር ምስ አለቃሕቲ ተደጋጋሚ ዝርርባት ኣካይዳ ይብል ጸብጻብ ቢቢሲ ኣብቲ ኣብ ፈረንሳይ ከተማ ፓሪስ ዝተኻየደ ዘተ ልኡኽ ኢትዮጵያን ኣማኻሪ ሕጊ ዋይት ኢንድ ኬዝን ላዛርድ ዝተባሃለን ኣማኻሪ ፋይናንስ ሒዙ ቀሪቡ ተባሂሉ ኣብቲ ዘተ ኣብ ከፋፍላት ቦንድ ዝምልከት ኢትዮጵያ መጀመርያ ትልማ ዘቕረበት ክትከውን ከላ እቲ ኮሚቴውን ናይ ባዕሉ ትልሚ ብምቕራብ ምላሽ ሂቡ እዩ ብምቕጻል ኢትዮጵያ ናይ መወዳእታ ዝበለቶ ናይ ልቓሕ ከፋፍላ መስተኻኸሊ ቀሪባ እቲ ኮሚቴውን ተመሳሳሊ ገይሩ ተባሂሉ ኢትዮጵያ ኣብ እዋን እቲ ዘተ ንኹሎም አለቃሕቲ ብማዕረን ምትእንጋድ ብዝሓዘቶ መርገጺ ጸኒዓ ከም ዝቐጸለት ሚኒስተር ገንዘብ እቲ ሃገር ዘውፅኦ መግለጺ የመላኽት ሚኒስተር ገንዘብ ኣብ ታሕሳስ 2016 ትጽቢት ዝግበረሉ ወለድ ከኸፈለ ዝተቐመጠ ግዜ ገደብ ኣብ ዝሓለፉ እዋን እውን እዚ መርገጺ ከም ምኽንያት ተጠቒሱ ነይሩ ብምኽንያት ሓበራዊ መስርሕ ጉጅለ ኢስራ ካብ ከም ቻይና ዝኣመሰለ አለቃሕቲ ሃገራት ኣብ ከፋፍላ ዕዳ ግዜ ንምርካብ ኣብ ዝርርብ ዘሎ መንግስቲ ኢትዮጵያ ምስ ኩሎም አለቃሕቲ ኣብ ዘሎ ርክብ ስሩዕነትን ማዕርነትን ምርግጋጽ ከም ዝደሊ ኣፍሊጡ መንግስቲ ኢትዮጵያ ንአለቃሕቲ ቦንድ ክኸፍል ዝነበሮ ወለድ ንምድንጓይ ዝወሰነ እዚ ወሊ ብስሩዕ ኣካይዳ ምቕጻል ዕረፍቲ ክህብዎ ምስ ዝሓተቶም ካልኦት ናይ ደገ አለቃሕቲ ንዝነበሮ ዝርርብ ናብ ሓደጋ ዝእቱ ይብል ቢቢሲ ኣብ ጸብጻቡ እቲ ዘተ ንሰለስተ ሰሙናት ዝተኻየደ ኮይኑ ክልቲኦም አካላት ብዘይስምምዕ ከም ዝተቋረጸ ሚኒስተር ገንዘብ ኢትዮጵያ ኣፍሊጡሎ እቲ ሚኒስተር ወላኳ ኣብዚ እዋን ኣብ ናይ መወዳእታ ስምምዕ ምብጻሕ ወላኳ ተዘይተኻለ ኢትዮጵያ ሩኡይ መምሕያሽ ከም ተመዝግብ ተኣምን ኢሉ ኣብ መንጎ ክልቲኦም ወገናት ንዘሎ ክፍተት ንምጥባብ ኣብ ቀረባ ግዜ ዝርርባት ክቕጽሉ ተስፋ ከም ዘለዎ ገሊጹ
ኮሚቴ አለቃሕቲ በወገኑ ኢትዮጵያ መማሓየሽ ዝተገበረሉ ካልእ ትልሚ እንድሕር ተቐርብ ኮይና ንምዝታይ ድሉ ምዃኑ ምግላጹ ሮይተርስ ጸብጺቡ ክልቲኦም አካላት ኣብ ስምምዕ ከይበጽሑ ካብ ዝገበርዎ ጉዳያት ሓደ ውልቀ አለቃሕቲ ምስ አለቃሕቲ ሃገራት ማዕረ ክረአዩ ኣለዎም ዝብል መርገጽ መንግስቲ ኢትዮጵያ እዩ ተባሂሉ እቲ ኮሚቴ ኣብዚ ሰዓት እቲ ዘተ ኣብ ፍረ አልባ ደረጃ እዩ ዘሎ ናብ ዝብል ምድምዳም ከም ዝበጽሐ ተገሊጹ ንሕጋዊ ስጉም ተሓዊሱ ካልኦት ኣማራጽታት ክወስድ ከም ዝኽእል እውን ኣጠንቂቑ ክብል ድማ ሮይተርስ ጸሪሑ ቢቢሲ ጸብጺቡሎ ፕሬዝዳንት ግብጽ አልሲሲን ሌተናል ጀነራል አልቡርሃንን ኣብ ዙርያ ግድብ ህዳሴ ኢትዮጵያን ቅልውላው ሱዳንን ዘትዮም ኣብ ጉዳይ ሃፍቲ ማይ ዝውሰዱ ዝኾነ ዓይነት በይናዊ ስጉምቲ ከም ዝቃወሙ ድማ ኣፍሊጦም ወሃቢ ቃል ፕሬዝዳንት ግብጽ አምባሳደር መሐመድ አልሽናዊ ፕሬዝዳንት አልሲሲ ንሌተናል ጀነራል አልቡርሃን በደስታ ተቀቢሎም ከም ዘዛረረቦም ብምግላጽ ኣብ መንጎ ግብጽን ሱዳንን ዘሎ ሱር ዝሰደደ ሕውነትን ኣብ ዝተፈላለዩ ሓበራዊ ዛዕባን ምዝታዮም ኣፍሊጦም ኣብ መንጎ እቶም መራሕቲ ዝተራእዩ ምትሕብባር ዝናኣድዩ ድማ ኢሎም ኣብ ጉዳይ ሩባ አባይ አመልኪቱ ኣብ ቀረባ እዋን ዝረአዩ ዘለዉ ለውጥታት አመልኪቶም እውን ዘትዮም ተባሂሉ ኣብ መዳይ ሩባ አባይ ንዓለም ለኻዊ ሕጊ ዝጻረር ዝኾነ ዓይነት በይናዊ ስጉምቲ ብትሪ ከም ዝቃወሙ ድማ ገሊጾም ብተወሳኺ ኣብ ዘትኦም ኣብ ሱዳን ዘሎ ቅልውላው ኣብቂዑ ምርግጋዕ ንክፍጠር ዝግበሩ ዘለዉ ጻዕርታት ትኩረት ከም ዝገብሩ ተሓቢሩ ፕሬዝዳንት ግብጽ ዓብደልፈታሕ አልሲሲ ላላውነትን ግዛታዊ ሓድነትን ሱዳን ሙሉእ ብሙሉእ ከም ዝድግፉ አረጋጊጾም ሌተናል ጀነራል አልቡርሃን በወገኖም ቀጻሊ ድጋፍ ግብጽን ፕሬዝዳንት አልሲሲን ምስጋን ሃገሮም ሱዳን ዘጋጠማ ቅልውላው ክትጻወር አስተዋጽኦ ከም ዝገብሩ ተዛሪቦም እስራኤላውያን ኖኦ አርጋቫኒን አቫንታን ኦራን በሃማስ ምስተዓገቱ ድሕሪ 738 መዓልታት ምስተለቀቁ ዳግም ተራኺቦም እቶም ፍቅረኛታት ከመቆጻጸር አውሮፓውያን 7 ጥቅምቲ 2023 ሃገር ሰላም ኢሎም ኣብ ምዕራባዊ ነጌቫ ፌስቲቫል ሙዚቃ ኖቫ እናተዓደሙ ኣብ ዝነበረሉ እዋን እዩ ሃማስ ሃንደበት ብዝኸፈቶ መጥቃዕቲ ኣብ ትሕቲ እገታ እቲ ጉጅለ ዝወደቁ ፍቅረኛ አቫንታ ዝነበረት ኖአ አርጋቫኒ ሃንደበት ድሕሪ ዝተኸፈተ ራዕዳዊ መጥቃዕቲ ዕጡቃት ሃማስ ብሓይልና ሞተር ሳይክል ክትወጽእ ምግዳድ ናብ ጋዛ እናወሰድዋ ዘርኢ ተንቀሳቀስ ምስሊ በበዝሒ ተጋዊሕ ነይሩ ድሕሪ ዘደንግጽ አጋጣሚ ሓይሊ ኮማንዶ እስራኤል ከመቆጻጸር አውሮፓውያን 8 ሰነ 2024 ኣብ ማእኸላዊ ጋዛ ብዝገበረ ወታደራዊ ወፍሪ ናይ አቫንታ ፍቅረኛ ዝነበረት ኖአ አርጋቫኒ ካብ እገታ ሃማስ ክትልቀቅ ኢላያ ኖአ ካብ እገታ ነጻ ትኾን እምበር ኣብ ትሕቲ እገታ ሃማስ ዝወደቀ ኣበይ ከም ዘሎ ዘይፍለጥን ፍቅረኛ ዘይምልቃኡ ሓጎሳ ሙሉእ ከይኸውን ገይርዎ ጸኒሑ እዩ ይኹን እምበር ስምምዕነት ምቁራጽ ተኽሲ ሃማስን እስራኤልን ሲዒቡ ካብ መንጎ ዝተለቀቁ ፈላሞት 7 ሰባት ሓደ አቫንታ ኦራን ተኸውን እቶም ፍቅረኛታት ካብ ዝተፈላለዩ ድሕሪ 2 ዓመት ዳግም ክራኸቡ ክኢሎም እዮም ፍቅረኛ ምልቃኡ ሲዒቡ ድማ ኖአ ኣብ ማሕበራዊ ገጻ ኣብ ዘመሓላለፈቶ መልእኽቲ ምስ አቫንታ ናይ መወዳእታ ግዜ ሓቢርና ካብ እንሕልፍ 2 ዓመት ኮይንና ክልተ ናይ ጭንቂ ዓመታት ኣብ ኢጨካናት ሕሊፍና ኢና ኢላ ድሕሪ እገታ ኖአ ምስ ካልኦት ደቂ ኣንስትዮን ህጻናትን ብምዃን ኣብ መንበር ገዛ ተቐሚጦም ከም ዝጸንሑ ብምግላጽ ፍቅረኛ አቫንታ ኦር ግን ኣብ በዓቲ ከም ዝሕለፎ ተዛሪቡ ፕሬዝዳንት ትራምፕ ንዝጀመርዎ ፕሮጀክት ድጋፍ ንዝገበሩ ሰብ ሃፍቲ እንግዶት ድራር ገይሮም ፕሬዝዳንት አሜሪካ ዶናልድ ትራምፕ ንዝጀመርዎ ፕሮጀክት ምምልካዕ አዳራሽን ከባቢን ደገፍ ገንዘብ ንዝገበሩ ሰብ ሃፍቲ እንግዶት ድራር ገይሮም ሓድሽ ዓብይ አዳራሽ ዋይት ሃውስን ከባቢውን ንምምልካዕ ናይ $200 ሚሊዮን ፕሮጀክት ንዝደገፉ ለገስትን ሰብ ሃፍትን ኣብቲ ቤት መንግስቲ እንግዶት ድራር ከም ዝተገበረሎም ተገሊጹ ኣብ ዝሓለፈ ወርሒ መስከረም ህንጸቱ ዝጀመረ 90,000 ስኩዌር ጫማ ዝሽፍንን እቲ አዳራሽ ብ10 ሽሓታት ዝቁጸሩ አጋይሽ ዘተኣናግድ እዩ ተባሂሉ እቲ ፕሮጀክት አሜሪካ መድረኽ ዓለም ብዝሓሸ ኩነታት ንክትውከል ዘኽእል ከም ዝኾነ እውን ተሓቢሩ ዝኸበርኩም ተኸታተልቲ ጃምቦ ሚድያ ሃውስ ነዝዕለት ዝሓዝናዮም ዜናታት ዛዚምና ስለዝተኸታተልኩምና ዜና ኢና ነመስግን ሕዙን በብዘለኹምዎ ሰላም ክትኮኑ ተመኒና ሰናይ ግዜ